ብደረጃ ዓለም ሓደጋ ትራፊክ እናለዓለ ይኸይድ ከም ዘሎ እዮም ሰነዳት ዘረድኡ። ብኡ መጠን ድማ ኣብ ልዕሊ ህይወትን ንብረትን ዝወርድ ዕንወት እናተዓጻጸፈ ይኸይድ ኣሎ። ተርእዮ ሓደጋታት ትራፊክ ብደረጃ ዓለም ኣብ ምዕቡላት ሃገራት እናጎደለ ክመጽእ እንከሎ፣ ኣብ ምምዕባል ዝርከባ ሃገራት ግን እቲ ጸገም እናተዓጻጸፈ ይኸይድ ከም ዘሎ ጸብጻባት ውድብ ጥዕና ዓለም የረድኡ። ኣብዚ እዋን እዚ ሓደጋታት ትራፊክ ልዕሊ HIV ኤድስ ሞት የስዕቡ ምህላዎም ዝገልጹ እቶም ጸብጻባት፣ ኣብ 2030 ዓመተ ምህረት ሓደጋ ትራፊክ ኣብ መስርዕ ቀዳሞት ቀተልቲ ኣብ ሓምሻይ ደረጃ ክስራዕ ምዃኑ ድማ ይእምቱ። እቲ ቀንዲ ጠንቂ ሰብ ካብ ኮነ፣ ኣብቲ ጠንቂ ለውጢ ንምምጻእ ምጽዓር እምበኣር፣ ከም ከጋጥም ዘለዎ ነገር ምውሳዱ ዝያዳ ዘጋድዶ እዩ ይብል እቲ መጽናዕትታት። ልዕሊ 60 ሚእታዊት ጸገም ግጭት ተሽከርከርቲ ምስ ሰብ፣ ምስ ተሽከርከርትን ምስ ንብረት ዝኣመሰሉን ብግቡእ ኣብ ልዕሊ ጠንቂ ብዝኾነ ሰብ ብዝመጽእ እወታዊ ለውጢ ውሑስ ምምራሕ መካይን ክድሕን ከም ዝኽእል ዓለምለኻዊ ውድባት ወሲኾም የረድኡ። ብጌጋ ባህሪ፣ ጽልዋ መስተን መድሃኒትን፣ ዝተሰርቀ ኣድህቦን ኣቓልቦን፣ መቐነት ዘይምውዳይ፣ መምርሒ ፍቓድ ዘይብልካ መኪና ምምራሕ፣ ኣብ ግዜ ምምራሕ መኪና ተንቀሳቓሲ ቴሌፎን ምጥቃም፣ ኣቓልቦ ዝሰልብ ሙዚቃ ምስማዕ፣ ምዕላል፣ ዘይዓይንኻ ምርኣይ፣ ምድቃስ፣ ምዝናብ፣ ብዘይ ግቡእ መነጽር መኪና ምምራሕ፣ ዝጸንዓካ እንተኾይኑ ብዘይ መስምዒ መኪና ምምራሕ፣ ንምምራሕ መኪና ዝጸልዉ ሕማማት ብግቡእ ከይተቖጻጸርካ መኪና ምምራሕ፣ ኣብ ግዜ እርጋን መኪና ምምራሕ፣ መጠን ዝሓለፈ ናህሪ ቀንዲ ጠንቂ ኣብ እዋን ግጭት ዝወዓለ መራሕ መኪና እዩ። ንቕሓት የእምሮ፣ ምሉእ ኣድህቦ ኣብ ምዝዋር መኪና፣ ሸበድበድ ዘይምባል ኣብ ምዝዋር መኪና፣ ካልእ ኣድህቦ ዝሰርቕ ነገራት ምውጋድ ዝኣመሰሉን ነገራት ኣብ ምክልኻል ግጭት ትራፊክ ዓቢ ተራ እዩ ዘለዎም። ክኢላታት ስነ ኣእምሮ ሓደጋታት ብግቡእ ቅኒት ኩነተ የእምሮ ሓደጋታት ናብ ዝተሓተ ደረጃኦም ክወርዱ ምጽዓር ኣገዳሲ ምዃኑ እዮም ዘረድኡ። ነዚ መስርሓት ንምትግባር ዝኽእሉ መሰረታውያን መስርሓት ህዋሳትን ሓንጎልን ብኸምዚ ዝስዕብ ይገልጽዎ። እሞ ሰብ ኣብቲ ርድኢት ግብረ መልሲ ይህብ እቲ ሰብ። ስለዚ እንታይ ማለት እዩ? ህዋስ ኣሎ። ደሓር በዚ ህዋሳት ጌርና ንወስዶ ኣብ ሓንጎል ይበጽሕ። ካብ ሓንጎል ትርጉም ምስ ተዋህቦ እቲ ሰብ ትርጉም ይህቦ። ነቲ ዝሰምዖ፣ ዝረኣዮ፣ ዘድመጾ፣ ዝኾነ ነገራት ትርጉም ህቦ። ነዚ ትርጉም ምስ ሃቦ ርድኢት ህልዎ። በቲ ርድኢቱ፣ በቲ ዝነበሮ ዘለዎን ተመክሮታት ማለት እዩ። እንታይ ማለት እዩ እምበኣር፣ ሰባት ነዚ ዝኾነ ነገር ክርእይዎ ከለዉ በቲ ንሳቶም ዝርእይዎ ኢኻ ትርኢ። ብዙሓት ሰባት ነናቶም ኣረኣእያ ኣለዎም ማለት እዩ። ንሓንቲ ኩነት፣ ሓንቲ እያ እታ ኩነት፣ ግን ብዙሕ ዓይነት ኣረኣእያን ተመክሮን ክህልዎም፣ በቲ ተመክሮም ነቲ ሰንሴሽኖም ናብ ፐርሰፕሽን ቀይሮም፣ ነቲ ፐርሰፕሽኖም ወይ ድማ ነቲ ርድኢቶም የብልዎ። ካልእ ክንርድኦ ዘለና ኣብ መንጎ እዚ ህዋስን ኣስተብህሎን ቆላሕታ እዩ። እምበኣር ሰብ ክንቀሳቐስ ከሎ ብዙሕ እዩ ዝርኢ። ነቲ ድሪኦ ግን ኩሉ ብሓንሳብ ክምዝግቦ ይኽእልን እዩ። ንኣብነት ክንቀሳቐስ ከለኻ ብዙሓት ሰባት ክንቀሳቐሱ ትኸድ፣ ሰባት ምጽእ ኢሎም ሰላም እንታይ ኮንካ ዳ ዘይርኢኻና ብሎ። እቲ ኣስተብህሎይ እቲ ኣቴንሽነይ ኣብ ካልእ እዩ ነይሩ ማለት እዩ። እቲ ሰብ ኮፍ ትቕድመይ ዘሎ ሕጂ ብልሙዳዊ ኣዘራርባና እንታይ ንብል? ልቢ እኳ እዩ ዝርኢ ንብል። ምኽንያቱ ኣየስተባሃልኩልካን ኣይርእኹኻን ማለት እዩ። ግን ኣብቲ ቅድመይ እዩ ዘሎ። እንታይ ማለት እዩ? ኣተኩሮ ዝሃብኩሉ፣ ቆላሕታ ዝሃብኩሉ፣ ጥንቃቐ ዝገበርኩሉ ኣብ ሓደ ቦታ እዩ ማለት እዩ። ስለዚ ኣስተብህላዊ ምጽራይ ከዓ ዝበሃል ኣለና። እቲ ንደልዮን ኣብ እዋኑን ጥራይ ኢና ኣብቲ ንቑሕ ሓንጎልና ነእትዎ። እንታይ ማለት እዩ? ኣስተብህሎ ኣለኒ። እዚ ኣስተብህሎ እዚ እንታይ ገብሮ ኣነ ኣብቲ እዋን ዘድልየኒ እዋን እየ ዝጥቀመሉ። ነታ ተድልየኒ እዋን ኣተኲረ ሪኣ እሞ፣ ናብቲ ንቑሕ ዝኾነ ኣእምሮይ የእትዎ ማለት እዩ። ሰባት እምበኣር ከመይ እዮም ዝቐርፁን ንኹነት ከመይ ይርእይዎ፣ ከመይ ይቐርፅዎ፣ ብኸመይ ይርድእዎ ክፈላለዩ ይኽእሉ እዮም። ብሓፈሽኡ ግን ከመይ እዮም ርድኢቶም ዘንቀሳቕስዎ ኢልካ ክትዛረብ ትኽእል ኢኻ። ስለዚ እዚአን እየን እተን ቤዚክ መሰረታዊ ነገራት ነቲ ባህርያት ናይ ወዲ ሰብ፣ ሓደ ሰብ ካብ ሓደ ሰብ፣ ሓደ ካብቲ መለለይ ናይ ወዲ ሰባት ባህርያት፣ ሓደ ካብቲ መለለይ እቲ ትሪኦን ንዕኡ ትህቦ ትርጉምን፣ ህይወትካ፣ ዘለካ ኣረኣእያ ይውስን ማለት እዩ። ሓደ ሰብ ኣቓልብኡ፣ መስርሕ ህዋሳቱ፣ ቆላሕትኡን ጥንቃቐታቱን ስለ ዝተጸልወዩ ኣብ ግጭት ዝኣቱ። እዚ ካብ ኮነ፣ ነዚ ንምውጋድ ዘኽእል ኩነታት ንቕሓት ወዲ ሰብ ከመይ ዝኣመሰሉ እዮም? ባህርያት ሰብ ኣብ ሓደጋ ምስዓብን ዘይምስዓብን እንታይ ግደ ኣለዎ? ምምራሕ መኪና ከመይ ዝኣመሰለ ኣካላውን ኣእምራውን መስርሓዊ ጥምረት ዝሓትት ዕዮ እዩ ዝብል ሕቶታት ክለዓል ባህርያዊ እዩ። ዕድሜኻ እንዳዓበየ ክኸይድ ከሎ፣ ንኣብነት 70፣ 80 ክትበጽሕ ከለኻ፣ እቲ ህዋሳት ኣንተ ወይ ዝበልኩኻ በቲ ዘሎ መትንታት ገይሩ ሓንጎል ምስ ከደ፣ ካብ ሓንጎል ድማ ኣብቲ ኣስተብህሎ ምስ ኣተወ ኣብቲ ፐርሰፕሽን ግዜ ይወስድ። ዋላ ደቃይቕ ዋላ ሰከንድ ትኹን እናደንጎየ እዩ ድኸይድ። እምበኣር ነቲ ትሪኦ ዘለኻ፣ ነቲ ደጋጥመካ ዘለኹ ተረዲእኻ፣ ንኣብነት ክትዝውር ከለኻ መሓውርካን ዓይንኻን ሪፍሌክስ ናትካን ንምውሳን ዝሕግዝ እዩ። ስለዚ ዕድመ እንዳበዝሐ ክኸይድ ከሎ እቲ ሪፍሌክስ፣ እቲ ሪኣክሽን ታይም እንዳሓፀረ ይኸይድ እሞ፣ እንዳነውሐ ይኸይድ እሞ፣ እቲ ሰብ ነቲ ዘለዎ ምንቅስቃሳት ከጓድሞ ይኽእል እዩ። ስለዚ፣ ካልኣይ ሕማምን ስንክልናን እዩ። ሕማም ንርእሱ ተወሰነ ሕማማት ኣለዉ። ገለ ዓይነት ሕማማት ኣሎ፣ ናይ ምድቃስ ሕማማት። መኪና እንዳዘወርካሲ ዋላ ኮፍ ኢሉ ሰብ ተደየዛሪብዎ ወይ ገለ ተደየገይሩ ኮፍ ተኢሉ ስቕ ኢሉ ድድቅስ ሰብ ኣሎ። እዚ ሰብ እዚ መኪና እንድሕር ሒዙ እሞ መብራህቲ ናይ ትራፊክ መብራህቲ ቀያሕ ተኮይናቶ ስጋዕ ቀጠልያ ትቕየር ክድቅስ ይኽእል እዩ ማለት። ሕጂ ምኽንያት ናይ ብዙሕ ነገራት ክኸውን ይኽእል እዩ። እዚ ጥራይ ዘይኮነ ስንክልና ኸዓ፣ ስንክልና ዓይኒ ክትከውን ትኽእል እያ፣ እግሪ ኢድ ክኸውን ይኽእል እዩ። እዚ ስንክልና እዚ ደረጃን ወሰንን ኣለዎ። ግን ሓደ ከቃልዓካ ዝኽእል እዛ ስንክልናኻ ዘይምርዳእ እያ፣ ወይ እዛ ሕማምካ ዘይምፍላጥ እያ። ካልእ መስተ እዩ፣ ኣልኮሆል ኢልና ንፅውዖ። እዚ ክቱር መስተ ከዓ ነቲ ዝበልኩኻ ምንቅስቃሳት ናይ ሓንጎል ሪኣክሽን ኣፌክት ስለ ዝገብሮ ወይ ድማ ስለ ዝፀልዎ ናይ ምዝንባዕ ነገራት ክመፀካ ይኽእል እዩ። ካልእ ወልፊ እፅዋት እዩ፣ ድራግ ኢልና ንፅውዖ፣ ወይ ድማ ሕክምናዊ ፈውሲ፣ ሳይኮትሮፒክ ድራግስ ዝበሃሉ ኣለዉ። እዚኦም ፈውስታት እዚኦም ውሰድኹም ዋላ ሓኪም ሂቡካ ከይትዝውር ትኽልከል። ስለዚ እዚ ወሲድካ ከለኻ እንዳፈለጥካ እንድሕር ኣቲኻ ንሓደጋ ክትቃላዕሲ ዕድል ኣለካ ማለት እዩ። ትቃላዕኻ ማለት ዘይኮነስ ክትቃላዕሲ ዕድል ኣለካ። ወልፍታት ድማ ከም በዓል ዕፀ ፋርስ፣ ማሪዋና፣ ገለመለ እዚኦም ድራግስ እንድሕር ወሲድካ ድማ ናይ ዲስቶርሽን ናይ ፐርሰፕሽን ይህልወካ። ስለዚ ፀገማት ክትፈጥር ትኽእል ኢኻ ማለት እዩ። ካልእ ድኻም እዩ። ብዙሕ መንገዲ፣ ብዙሕ ሙሉእ መዓልትን ለይትን ክዝውሩ ዝውዕሉን ዝሓድሩን ዓበይቲ መኪና ዝዝውሩ መኻይን ሰባት ኣለዉ። ዕረፍቲ ከም ዘድልዮም እዩ። እንተ ደኣ ደኺምካ ናይ ምድቃስ ጠባይ ይመጽእ። ናይ ምድቃስ ተመጺኡ ከዓ እቲ ኣስተብህሎ የለን። ኣስተብህሎ እንተደየለ ድማ ንሓደጋ ትጋለጽ ማለት እዩ። ስነ ኣእምራዊ ወጥሪ ከዓ እዚ ኩሉ ዋላ ጥዑይ ይኩን፣ ዋላ ሕማም ኣይሃሉኻ፣ ዋላ ኣልኮል ኣይትስተ፣ ስነ ኣእምራዊ ወጥሪ ወይ ስትረስ እንድሕር ኣሎካ ጸገም እዩ። እንታይ ማለት እዩ? እቲ ኣቴንሽን ስፓንካ ኣብ ክንዲ ብሓደ ፎካስ ዝገብር ኣብ ክልተ ሰለስተ ይምቀል። እዚ ክልተ ሰለስተ እንታይ ይገብር? ኢንተርፌር ይገብር። ንኣብነት፣ ቴሌፎን ድውል ኣቢሎም መኪና እንዳዘወርካ፣ ኣብ ገዛኻ ከለኻ ክራይ ገዛ ሎሚ እንተደይ ከፊልካ ዶ ክትወፅእ ኢኻ ዶ ሎሚ ገለ እንተደይ ጌርካ ዶ ዝብል ኢኮኖሚያዊ ወጥሪ ክመፅረካ ይኽእል እዩ። ነዚ ኢኮኖሚያዊ ወጥሪ ኮፍ ኢልካ ወሲንካ ከመይ ከም ትፈትሖ ካይወዳእኻ መኪና እንድሕር ኣቲኻ፣ ንኣብነት እንዳዘወርካ እሱ ክዝከረካ ይኽእል እዩ። ሕጂ ኣብ ክንዲ ነታ መኪና ኣቓልቦ ጌርካ እቲ ሪፍሌክስኻ ትሰርሕ፣ ኣብ ሓደ ኣቴንሽን ትኣቱ። ኣቴንሽን ዳይቨርሽን፣ ሕጂ ዳይቨርት ጌርካ ኣለኻ፣ ከድካ ኣለኻ ማለት እዩ። ስለዚ እቲ ቅድሚኻ ትሪኦ ዘለኻ ዓይንኻ እዩ ዝሪኦ ዘሎ እምበር ኣእምሮኻ ይሪኦን ኣሎ ማለት እዩ። ትርጉም ኣይቦን ኣሎ፣ እቲ ትርጉም ኣብ ካሊእ እዩ። ነዚ ትምልከቶ ዋላ ብእግርኻ ክትከይድ ከለኻ ገሊኦም ሰባት ትርኢ ከለኻ እንዳኸዱ ዝዛረቡ ሰባት ኣለዉ፣ ኢዶም ዘንቀሳቕሱ፣ ኣብ ካልእ ዓለም እዮም ዘለዉ። ሕጂ ንዓኻ ክርእዩኻ ወይ ነቲ መንገዲ ክርእዮ ኣጸጋሚ እዩ። ምኽንያቱ እቲ ኣቴንሽኑ ኣብ ካልእ ከይዱ ኣሎ ማለት እዩ። ንሓደጋ ዘቃልዑ ባህርያት ወዲ ሰብ ብዙሓት እዮም። እዞም ባህርያት እዚኣቶም ንናይ ምምዝዛን፣ ምግንዛብን ቅጽበታዊ ስጉምቲ ምውሳድን ክእለቱን ብቕዓቱን ብምድንጓይ ሓደጋ ንኽስዕብ ከም ዝድርኹ ክኢላታት ይገልጹ። እዞም ኩሎም ዝጠቐስክዎም ርኢኻዮም፣ ካብ ክእለቱ ጀሚርካ እዞም ኩሎም ዝበልኩኻ ብቕዓቱ እዮም። እዚኦም ነዚ ኩሉ ጌርካ ከተብቅዕ፣ እዚ ኩሉ ዝበልክዎ ካብ 10፣ 11 ኣቢለ መሪፀልካ ኣለኹ። ዕድሜኻ ጥራይ፣ ዋላ ዕድሜኻ ጥራይ እንድሕር ጎዲሉካ እቲ ሪፍሌክስ ክትጋለፅ ትኽእል ኢኻ። ኩሉ ግን ኣፃሪኻ ወልፊ ይብልካ፣ ገለ ይብልካ፣ ገለ ይብልካ። ሰብ ክጥንቀቕ ዘለዎ እንታይ እዩ? ገሊኦም ሰባት ሰትዮም ይብሉኻ፣ ጾር ሳምቦ ሳምቦ ኢልካ ኣብ መኪና ተእትዎም እሞ ዘዊሮም ሓደጋ ዘየጋጥሙ መሊኦም ኣለዉ፣ መስተ ኣይገብርን እዩ ዝብሉ ሰባት ኣለዉ። እዚ ሰብ እዚ ብዕድል ኣየጋጥሞን ይኸውን እምበር ኩሉ ሻዕ ንሓደጋ ዝተቓልዐ ሰብ እዩ። ስለዚ ክልተ ወይ ሰለስተ ሰባት ብኸምኡ ዓይነት ባህርያት ዘለዎም ሰባት እንተርኢና ንዕኦም ተኸቲልና ምስታይ መስተ ብምንም ደረጃ ብዝኾነ ደረጃ ዓቐን እንዲዮም ዝበሃል። እቲ ዓቐን ግን ካብ ውልቀ ሰብ ናብ ውልቀ ሰብ ይፈላለ። ሓደ ብሒደት ኣልኮል ይኸይድ፣ ሓደ ካብ ብብዙሕ ኣልኮል ነቕ ዘይብል ግን ናይ ፐርሰፕሽን ናይ ተኣሽሙ ዘለዎ ፀገም ክህሉ ክኽእል እዩ። ዋና እዚ መለክዒት እኮ ሳይንሳዊ መለክዒ እዩ። ሳይንሳዊ መለክዒ ማለት እዩ እቲ ክትወስዶ ዘለካ ኣልኮል ክትወስዶ የብልካን። ዝኾነ ኣልኮል ተዘይተወስደ ዝሓሸ እዩ። ኣብ መኪና ክትዝውር ከለኻ ካልእ ሰብ መኪና ኣልኮል ዘይተንከፈ ሰብ ተኾነ ዝሓሸ እዩ። ግን እታ መለክዒት ሳይንሳዊ መለክዒት እያ። እታ መለክዒት እቲኣ እታ ሊሚት ወይ እታ ደረጃ እታ ደረት ንሳ እያ። ንሳ ወሲድካ እንታይ ማለት እዩ? እዚኣሲ ነቲ ኣካላዊ ምንቅስቃስካ ኣእምራዊ ምንቅስቃስካ ክልቲኡ ኮኦርዲኔት ዝገብር ኣፌክት ገብሮ ወይ ይትንክፎ እዩ ተባሂሉ ዝተገብረ ሳይንሳዊ መለክዒ እዩ። ንዕኡ ከም መለክዒ ጌርና ኢና ንወስዶ። ኣብኡ ከይበፃሕና ግን እቲ ሰብ ናቱ መለክዒ እንተዝገብር እንታይ ኣለዎ? እቲ ሰብ ከም ሰብ መጠንሲ ዝኾነ ዓይነት ኣማውንት ኦፍ ኣልኮል ንኸምፅኣሉ ከም ዝኽእል ፈሊጡ እንተገደፎ እንታይ ኣለዎ? ክዝውር ከሎ ማለት እዩ። መኪናኻ ኣቐሚጥካ እኮ ክትዝውር ትኽእል ኢኻ። እንድሕር ሰቲኻ ከዓ ታክሲ ጌርካ ክትከይድ ትኽእል ኢኻ። ዋላ ተመላእኒ ኢልካ ሰብ ካልእ መኪናኻ ኣብኡ ትሓድር ትኽእል ኢኻ። ንስኻ ቅድሚ ኣብ ካልእ ሓደጋ ቅድሚ ምብፃሕካ። ወዲ ሰብ ሓደ ዕዮ ኣብ ሓደ እብረ ከሰላስል ከም ዝኽእል እዮም መጽናዕትታት ዘረድኡ። ሓደ ሰብ ኣብ ሓደ እብረ ኣብ ክልተ ቦታ ክህሉ ኣይክእልን እዩ። ብኡ መንጽር ድማ ሓደ ሰብ ሓደ ዕዮ እናዓየየ ካልእ ተደራቢ ዕዮ ኣብ ሓደ ቅጽበት ከሰላስል ምፍታን ንኽልቲኣቶም ዕዮታት ምብልሻው እዩ ዝኸውን። ሕጂ እቲ ቦታ ዘለኻዮ ኣብዛ መኪና ምዝዋር እንድሕር ከይና ክልተ ነገራት ክትገብር ኣሸጋሪ እዩ። ምኽንያቱ እቲ ኣቴንሽንካ ኣብ ሓደ ቦታ ተጠበለ እዩ። ስለዚ ክልተ ነገራት እንድሕር ሓሲብካ እታ ስትረስ ዝበልናያ ሕጂ ካልእ ትሓስብ ስለ ዝጸናሕካ ኣብ ማእኸል እታ መኪና እንዳዘወርካ ዘለካ ስፒድ ክልቲኡ ዘይመጠን እዩ። ግራውንድ ኤንድ ፊገር ሓደ ሓደ ግዜ ኣተኩሮኻ ኣብቲ ሽግርካ ጥራይ ይኸውን እሞ እታ መኪና ትርስዓ። ስለዚ ኣብ ከምዚ ህሞት ክልቲኡ ነገራት ዘይግበረሉ ነገር ኣሎ። ዳትስ ዋይ ኣብ ዝኾነ ዓለም ለኻዊ ዝኾነ ናይ ትራፊክ ነገር እንዳዘወርካ ቴሌፎን ኣይትዛረብ፣ እንዳዘወርካ ኢሜይል ኣይትግበር፣ እንዳዘወርካ ኣይትዛረብ፣ ንድሕሪት ኣይትርኤ ዝብሉ ነገራት ዝመፁ እኮ ክልተ ነገራት ብሓንሳብ ክግበሩ ዘይግብኦም ነገራት ኣሎ ማለት እዩ። ኣብ ካልእ እዋናት፣ ኣብ ካልእ ስራሕ ግን ክልተ ነገራት ሳይመልቴኒየስሊ ክትሓስብ፣ ክልተ ነገራት ክትሓስብ ክትኽእል ትኽእል ኢኻ። ግን ጉድኣት ዘየምፅኣልካ ናይ በይንኻ እንተኮይኑ፣ ንኣብነት፣ ሻሂ እንዳሰተኹስ ክፅሕፍ ይኽእል እየ። ክፅሕፍ ክሓስብ ይኽእል እየ። እዩ። ግን እንታይ እዩ፣ እቲ ሻሂ ክትሰቲ ከለኻ፣ እንዳሰራሕካ ከለኻ፣ እቲ ኣቴንሽን ካብቲ ስራሕ ተኮይኑ፣ እታ ሻሂኻ እውን ክትፈሰካ ትኽእል እያ። እታ ዲሕካያ ዘለኻ ኣብ ደይ ቦታኣ ክትኣቱ ትኽእል እያ። ምኽንያቱ እቲ ኮንሰንትሬሽንካ ወይ እቲ ኣቴንሽንካ ኣብ ሓደ ፎካስ ስለ፣ ስለዚ እንተተኻኢሉ ብዝተኻእለ መጠን ሓደ ሰብ ነታ ሒዝዋ ዘሎ ነገር ወዲኡ ኣብታ ካልኣይቲ እንተኸደ ዝሓሸ እዩ። ክልተ ነገራት ንሓደጋ ዘጋጥሙ። ጥራይ ኣብ መኪና ኣይኮነን እኮ። ዕንጨይቲ ክትቆርፅ ከለኻ፣ ካልእ ነገራት ክትገብር ከለኻ፣ ሓሳብካ ነታ ሒዝካያ ዘለኻ ንዓ ምስ ኣበልካያ ኣብ ካልእ ትኸይድ። ንምንታይ ግዲና ዓንቶይ እዚ ስትሬስ ዝበልናዮ? እንተ ደኣ ጸገም ኣለካ እንታይ ኢኻ ትገብር? መኪናኻ ጸጋዕ ኣቢልካ ኮፍ ኢልካ ኣብ ትሕቲ ኦም ወይ ኣብ ሓደ እንዳ ሻሂ እታ ሽግርካ ቅድም ፍትሓያ። ማለተይሲ ዛዝማ፣ ድሕሪኡ ማኪና ትኣቱ። ቦታ ክትህብ ኣለካ። ፍርቂ ሰዓት ድያ ትወስደልካ፣ 10 ደቂቕ ድያ ትወስደካ፣ ከከም ሽግርካ ክትከውን ትኽእል እያ። ግን ብዝተኻእለ መጠን ኣብ ሓንቲ ነገር ጥራይ ምስ ዘተኩር ዝያዳ ኣድማዒ ይኸውን። ኣገደስቲ መልእኽትታት ልዑል ጸቕጢ ደም። ልዑል ጸቕጢ ደም ፍሉይ ምልክት ዘይብሉ፣ ሃንደበት ዘጋጥም፣ መልመስትን ሞትን ከስዕብ ዝኽእል ሕማም እዩ። ዝኾነ ሰብ ዕድሚኡ ካብ 40 ዓመት ምስ ዝሓልፍ፣ ኩነታት ጸቕጢ ደሙ ክፈልጥ ናብ ትካላት ጥዕና ክኸይድ ይግባእ። ልዑል ጸቕጢ ደም ኣመጋግባናን ኣነባብራናን ብምትዕርራይ ክንከላኸሎን ክንቆጻጸሮን ንኽእል ሕማም እዩ። ልዑል ጸቕጢ ደም በዞም ዝስዕቡ ኣገባባት ክንከላኸሎን ክንቆጻጸሮን ንኽእል። ኣብ ኣመጋግባና እንጥቀመሉ ዓቐን ጨው፣ ቅብኣትን ስብሕን ሽኮራዊ ነገራትን ብምንካይ። ኣብ ኣመጋግባና ብቐጻሊ ኣሕምልቲ፣ ፍረታትን ጥረታትን ብምዝውታር። ሽጋራን ኣልኮላዊ መስተን ብምውጋድ። ክረሻ ወይ ልዑል ክብደት ኣካላት ብምጉዳል፣ ከምኡውን ስሩዕ ኣካላዊ ምንቅስቓስ ከም ጉዕዞ እግሪ፣ ምጡን ናይ ጉልበት ስራሕ ወዘተ ብምዝውታር። መልእኽቲ ካብ ሚኒስትሪ ጥዕና። ሕጂ ማሕበራዊ ፀወታታት ኣለወካ ውሱን ድኾነ እታ ናይ ትራፊክ ትንፋሕ ነገር ዘይትበፅሕ ማለት እዩ። ሓንቲ እተወሰነት ሰቲኻ ጠጠው ተዲልካ ካብቲ ጸገም ናይ ሓደጋ ምግጣም ባዕልኻ እንታይ ጌርካ ኣለኻ? ልጓም ጌርካ ኣለኻ። ጸገም ናይ ኣልኮል ግን ትለምዶ እሞ በብቑሩብ ደሓር እንዳለመትካዮ መስከትካ እቲ ትወስዶ ኣልኮል ክልተ ጽግበካ ተነይሩ ኣርባዕተ ሰውነትካ ደልዮ ኣርባዕተ ጸኒሑ ሸሞንተ፣ ሸሞንተ ጸኒሑ መወዳእታ ዘይብሉ ክኸውን ይኽእል እዩ። ኣልኮሆሊክ እንዳኾንካ ትኸይድ። እሱ ንምዝዋር መኪና ጥራይ ዝኾነ ንዝኾነ ሓደጋ ንነብስኻ ዲስትራክቲቭነስ ዘምፅኣልካ። ስለዚ ሰውነትና ይለምድ እዩ። ንመርዚ እኳ በብቑሩብ እንድሕር ለሚድካ ትለምዶ ኢኻ፣ መርዚ ትበልዕ ኢኻ እኮ። በብዓይነት ደረጃታት ናይ መርዚ ኣለዎ፣ ብሓንሳብ ኣይትውሰዶ እምበር፣ ሓቂ ውሰዶ ማለት ኣይኮንኩን። ግን እቲ ዝኾነ መርዚ፣ which is ኣልኮሆል ዘለዎ ደረጃታት ኣለዎ። ስለዚ ንገሊኦም ሰባት ቀልጢፉ ሓንቲ ጥራይ ተኣኽሎም ሰባት ኣለዉ። ገሊኦም እቲ ሬዚስታንስ፣ እቲ ልማድ እዩ። ገሊኦም ከዓ ዝሰትዩ ኣለዉ። ግን ዝኾነ ኮይኑ፣ ዝኾነ ደረጃ ናይ ኣልኮል ኮንሳምፕሽን ካብቲ ንቡር ዝኾነ ናይ ምስትውዓል ክእለትካ የጉድለልካ እዩ። ኣልኮላዊ መስተ ናይ ምምዝዛን ክእለት፣ ኣቃውማ ሰብነት፣ ተመዛዝነት ኣካላት ወዘተ ዘጎናድብ እዩ። ብፍላይ መኪና ኣብ ምምራሕ ኣልኮላዊ መስተ ጎዳኢ ተራ እዩ ዘለዎ። ብኣልኮላዊ መስተ ተሰኒፍካ መኪና ክትመርሕ ምፍታን ርእሰ ቅትለት እዩ። መኪና ምምራሕ ግን ናይ ገዛእ ርእስኻ ህይወትን ንብረትን ኣብ ሓደጋ ተእትወሉ ዕዮ ኣይኮነን። እትፍጽሞ ሓደጋ ንኻልኦት ዝልክም እውን እዩ። እታ መጀመርያ ክዓጥቃ ዘሎ መኪና እንታይ ምዃና ክፈልጥ ኣለዎ። ቅድሚ መኪና ምዝዋሩ መኪና፣ ብሓፂን ተሰርሐት ዝኾነ ነገር ካብ ቁፅፅር ወፃኢ ሓቂ ዶ ከጋጥሞ ከም ዝኽእል እሞ ባህርያት ናይ ምግራሕ መኪና፣ ክእለት ናይ ምግራሕ መኪና ሙሉእ ብሙሉኡ ክዕጠቕ ኣለዎ። እዚ ጥራይ ደይኮነ፣ ኣተሓሳስባኻ ካልእ ኣካል ኢኻ ሒዝካ ዘለኻ፣ ካብ ቁፅፅርካ ወፃኢ ካልእ ኣካል ሒዝካ ኣለኻ። ነዚ ኣካል እዚ፣ እቲ ማቴርያላዊ ኣካል ኣብቲ ባህርያትካ ክተእትዎ ክትክእል ኣለካ። ስለዚ ንመኪና ከም መሳለጢት፣ ንመኪና ከም ስራሕ መብፅሒት፣ ንመኪና ንሓደ ነገር ክትበፅሓላ እምበር፣ መኪና ጥራይ ንክትረኣየላ ወይ ነቲ ደለካ ወልፊ፣ ናይ እንታይ እሞ ክብሎ እየ፣ ናይ ፋሉልነት መስርሒት ከም ዘይኮነት ክንፈልጥ ክንክእል ኣለና። ዋና ግን ክእለት እዩ። ካልኣይ፣ ሕማም ተልዩካ፣ ፀገማት ናይ ስንክልና ተልዩካ፣ እንተ መኪና ብዙሕ ግዜ ተደይዘውተርካ ዝሓሸ እዩ። ኣሳልጦ ትበጽሖ ቦታ ገዲፍካ ከይበጻሕካ ምስ ተመለስካ እተሰላስሎ ዕዮ ምሕሳብ፣ ቀልጢፍካ ብምምላስ እተኻዕብቶ መኽሰብ ጥራይ ኣብ ግምት ምእታው ካብ ቀንዲ ጠንቅታት ሓደጋ ትራፊክ እዩ። እዚ ንዝለዓለ መቕዘፍቲ ህይወትን ዕንወት ንብረትን ዝዳረግ ጉዳይ እዩ። ኣብ ምምራሕ መኪና ሸበድበድ ንግዜ ክትቅድም ምፍታን፣ መጠን ሸበድበድካ ቀልጢፉ ናብ ሓደጋ ዘእትወካን ህይወትካን ህይወት ካልኦትን ዝልክም ሳዕቤን እዩ ዘለዎ። ረጊእካ ምኻድ ቀልጢፍካ ንምብጻሕ ወሳኒ ረቋሒ ምዃኑ፣ ልዕሊ ኩሉ ንጥፈታት ኣብ ምምራሕ መኪና ዝጎልሐ ብልሂ ምዃኑ ኩሉና ክንግንዘብ ይግባእ። ሕጂ ናይቲ ሰብ ሞቲቭ እዩ። ናይቲ ሰብ፣ ናይ እቲ ውልቀ ሰብ እዩ። ሕጂ እቲ ውልቀ ሰብቲ በቲ ባህላዊ ነገርና እንድሕር ወሲድካ፣ መንገዲ ጥዕናስ ዓመት ኪዳ እዩ። ንሳ ተኣኽሎ እያ ንዝኾነ ሰብ። ምኽንያቱ ጥዕናኻ እንድሕር ክትሕሉ ትደሊ ኾንካ፣ ዝኾነን ደይኮነን ሞቲቭ ሒዝካ ኣብቲ ንሓደጋ ተጋለጽካ ጥራይ ምዃንካ ፍለጥ። እታ መኪና እውን ንርእሳ እኮ ካብ ዓቕማ ንላዕሊ ንነዊሕ መንገዲ እንድሕር ከይዳ ናታ ፎልት ኣለዋ። ስለዚ እቶም ዝዝውሩ፣ ብፍላይ እዞም ናይ ህዝባዊ ኣገልግሎት መካይን ዝዝውሩ፣ ታክሲ ይኹኑ ዋላ ዓበይቲ መኪና ናይ ከተማ ይኹና፣ መጀመርያ ክጥንቀቑ ዘለዎም ንሱ እዩ። ህይወት ናይ ካልኦት ሰብ ሒዝካ ኢኻ ትኸይድ። ግን ኣብቲ እዋንቲ ስምዒት ኣሎ። እተን ዝረኣያኻ እተን ሰልዲ እየን። ኣብታ ሰልዲ ክትበጽሕ ግን እዚ ኩሉ ነገራት ኣሎ። እዚ ናይቲ ሰብ ኣስተውዕሎ እዩ ዘድሊ፣ ብስለት ናይቲ ሰብ። ስለዚ ነዞም ከምዚኦም ዝገብሩ ሰባት ድማ ምምሃር ከድሊ እዩ። ምምሃር ድማ ሰፍ ደይብል መቕጻዕቲ ናይ ምግባር መልክዕ ክህሉ ኣለዎ። ስለዚ እዞም ከምዚኦም እንታይ ኢኻ ትገብር? ካልኦት ሰባት ከም ሞዴል ትወስዶም። እተን ሰልድስ ክረኽበን እዩ። ርግእ ኢሉ እንድሕር ከይዱ፣ ብዘይ እዋኑ፣ በተን ሕጋዊ ነገሩ እንድሕር ከይዱ እኮ፣ እተን ሰልዲ ኣብኣ እየን። ምኽንያቱ ካብኡ ዝመጽእ ባዕላቶም ከብሉ እዮም። ኣነ ክጎይ ክብል እየ ዝኩሉ መጽየ፣ ኣይፈለጥኩን፣ ተሃዊኸ እየ ነይረ። ክትብገስ ከለኻ ቅድሚ ሰዓት ተበገስ፣ ቅድሚ እቲ እዋንካ። 11th hour ኣብቲ መወዳእታ ኣይትበገስ። ኣነ ምሳኻ ቆጸራ እንድሕር ነይሩንስ፣ ኣብዚኣ፣ ካብዛ ዝነበርኩ ኣብዚኣ ክመጽእ እንድሕር ፍርቂ ሰዓት ትወስደለይ ኮይና፣ 45 ደቂቕ ተወሓደ ቅድም ክብገስ ኣለኒ። ርግእ ኢለ ቀስ ኢለ መጽእ። ስጋዕ መወዳእታ ከተውሪ ጸኒሕኻ፣ ዘይኮነ ዝኾነ ነገር ክትገብር ጸኒሕካ፣ ብድድ ኢልካ ኣብኣ ትኣቱ፣ ኢንተርፈረንስ ትመጽእ። ሕጂ እታ ኢንተርፈረንስ እንታይ እያ? ሓንቲ እታ ሰዓት ኣለሃካ፣ ሓንቲ እታ መኪናኻ ዓቕሚ ዘለዋ የብላን። እዚአን ተተሓሒዘን እየን ጸገም ደምጽኣ። እዚ ኸኣ ምምሃር እዩ፣ ኩሉ ሻብ ኣዌርነስ። ሓደጋ ወይ ግጭት ትራፊክ ዝበኣሰ ጠንቆም ጉድለት ሰብ ምዃኑ መጽናዕትታት በብእዋኑ ዘረጋግጾ እዩ። በዚ መንጽር ኣብ ሰብ ዝካየድ ተደጋጋምን ኣድማዕን መስርሕ ንቕሓትን ኣስተምህሮን ኣብ ምንካይ እዞም ሓደጋታት ዓቢ ግደ እዩ ዝህልዎ። ሕጂ ብዙሕ ግዜ ኣብታ ድኻም ትብላ እያ። ብዙሓት ሰባት ወጥሪ ናይ ስራሕ ክህልዎም ይኽእል እዩ፣ እዞም ዓበይቲ መኪና ዝዝውሩ። እዚ ወጥሪ ናይ መኪና ግን ሕጊ ኣለዎ፣ ስርዓት ኣለዎ። በታ ስርዓቱ እንዳዕረፈ ተኸይዱ ጥራይ እዩ ክፈትሓ ዝኽእል። እቲ ወጥሪ ግን ማሕበራዊ ናብርኡ፣ ኢኮኖሚያዊ ናብርኡ፣ ፖለቲካዊ ናብርኡ እንድሕር ኮይኑ፣ ዋላ በጣሕ ዘውር፣ ዋላ ንእሽቶ ዘውር ሓደ እዮም። እታ ዋና ፍታሕ ኮይና ትረኣየኒ ንዓይ፣ ንህዝቢ ወይ ነቲ ወለዶ እዚ ስርዓተ ትምህርቲ ድማ ካብ መዋዕለ ህፃናት ይጅምር። እታ ወሳኒት ዕድመ ካብ መዋዕለ ህፃናት፣ መባእታ፣ ሚድል ስኩል፣ ኣብዚኣ ትምስረት ድኾነት ዓይነት ባህርያት፣ ድኾነት ዓይነት ክብርታት ኣብዚአን እየን ክኾና ዘለወን። ነዚ ግን ብኣፍካ ኣይኮንካን፣ መጉልሒ ጌርካ ኣይኮነን ተማሃሩ። ኣብቲ ዘንብብዎን ዝመሃርዎን ትምህርቲ ናይ ቋንቋ፣ ንኣብነት ትግርኛ ክመሃር ከሎ እቲ ዘንብብዎ ንባብ ናይ ትራፊክ ሕግታት ክኸውን ከም ትምህርቲ እዮም ዝወስድዎ። ንበይኑ ናይ ትራፊክ ሰብ መፂኡ ስለ ዝነግሮም ኣይኮነን። ሕግታት ናይ ትራፊክ ከመይ ጌርካ መንገዲ ተቋርፅ፣ መዓስ ተቋርፅ፣ ከመይ ጌርካ ኸ ሓደጋ ተጋጢሙ ናበይ ትፅውዕ፣ እዚ ብስእልታት መጀመርያ ኣብ መዋእለ ህፃናት ብስእሊ ዝተሃርመ ሰብ ተሪኦም፣ ጥዑያት ዝሰግሩ ቆልዑ ስእሊ ተሪኦም፣ ዝተሃርመ ሰብ ተሪኦም እንታይ ኮይኑ እንዳልካ ድራይቭ ወይ ቀስ እንዳልካ ኣብ ሓንጎሎም ኣቱ። ሕጂ እንታይ ይኹን መዓልታዊ መነባብሮኦም ይኸውን። ድሕሪኡ ኣብ ኤሌመንተሪ ስኩል ወይ ድማ ኣብ መባእታ ክኣትዉ ከለዉ ኣብ ስነ ፅሑፍ ኣቱ። ኣብ ጁኒዮር ወይ ድማ ማእኸላይ ደረጃ ክበፅሑ ከለዉ ሕጊ ክመሃሩ ኣለዉ። ሕጊ ብሓፈሻ። ሕጂ እምበኣር ኣብዚ ከምዚ ዓይነት ሕጊ ኣብቲ ፅሑፍ እዩ ዝኣቱ። ሚኒስትሪ ፍትሒ፣ ሚኒስትሪ ትምህርቲ፣ ማሕበራዊ ጉዳያት፣ ሙኒሲፓሊቲዝ ናይ ሓደጋ ናይ እዚኦም ኩሎም ዝዋስኡሉ ኣብ ስነ ፅሑፍ ሚኒስትሪ ትምህርቲ ነዚ ኩሉ ወሲዱ ኣብቲ ካሪክለም ናቱ ከመይ ገይሩ ክሰኽዖ ኣለዎ። ከም ኮርስ ዘይኮነሲ ከመይ ገይሩ ኣብቲ ዘንብቦን ዝፅሕፍዎን እቶም ቆልዑ ክኣቱ ኣለዎ። እዚ ምስ ንገብር እዚ ንብሎ ዘለና ኩሉ ጉድኣት ናይ መስተ ክመሃር እዩ። ሓቀይ ዶ? ወልፍታት ክመሃር እዩ ዝቆልዓ። ሓደጋ እዚአን ኩለን እዚአን ስፍታ ኣብታ ስነ ፅሑፍ ብተፈላለየ መልክዕ ክኣትዎ እዮም። እዚ ሰብ እዚ ድሕሪ 25 ዓመት ሰብኣይ ኮይኑ ማለት እዩ። ሓደጋ ንስኻ ጥራይ ኮንካን ንሰብ ኢኻ ትልክም፣ ሰብ ከዓ ንዓኻ ልክመካ። ስለዚ ሰብ ብሰላም ክነብር እዩ ዝደሊ ዝኾነ ሰብ። ክእለት ምምራሕ ወይ ምግራሕ መኪና ሓደ ካብቲ ኮዝ እዩ ኢለካ። ክእለት ምምራሕን ምእላይን መኪና ኣቲኻ ሞተር ወሊዕኻ ምዝዋርን ፍሬኖ መሓዝን ኣይኮነን። ብምልእታ እታ መኪና በቲ መሰረታዊ ዝኾነ ህይወታ፣ ህይወትካ ስለ ዝኾነት ህይወታ ንኸትሕልዋ መጀመርያ ትመሃሮ ኣብቲ ክእለት እዩ። እተን ቤዚክ ዝኾና ህይወት ናይታ መኪና፣ እታ ህይወታ እንድሕር ሓሊኻላ ህይወትካ ትሕልወልካ። ሕጂ መኪና ደይብና እምበር በቕሊ ከላ እንታይ ግዲና ንገብር? ነብልዓ፣ ነስትያ፣ ሓቀይ ዶ? ንውልውላ፣ ምእንቲ ካይትግጭብ ድማ ኮፍ መበሊ ንገብረላ። ድሓር ኢና ንውጥሓ። መኪና እውን ከምኡ እያ። ህይወትካ ክተብለልካ እተን መሰረታዊ ዝኾና ፍሬኖኻ፣ ሓቀይ ዶ? ቤንዚን ደሓን እዩ፣ ፀገም የብሉ፣ ማይ ትስኣልካን እያ። ዘይትኻ፣ ጎማኻ፣ መብራህትኻ፣ ዝተፈላለየ መብራህትኻ ኩሉ ሻብ ክትሪኦ ክትክእል ኣለካ። ኣብ እዋኑ ቦሎ ክትገብር ጥራይ ከለኻ ኣይኮንካን ትሪኦ ማለት እዩ። ንህይወትካ እኳ ኢኻ ትገብሮ። እዞም ዝበልኩኻ ሕጊ ትራፊክ ናይ ምጥሓስ ወልፊ ዘለዎም ዝበልኩኻ ተዓጠቕ ተሉኻ እዚኢትካ ሲ ንፖሊስ ኢልካ ኣይትተዓጠቕ፣ ኣብ ዘይብሉ ይትግደፎ። ምኽንያቱ ህይወትካ እዩ። ንምንታይ እዩ ክዕጠቕ ተደልዩ? እቲ ሳይንስ ሓደጋ ከም ገለ ከጋጥም ስለ ዝኽእል እንተ ደኣ ተኣሲርካ ወይ ድማ ተዓጢቕካ እቲ ሓደጋ ክጎድል ይኽእል ንዝብል ሳይንሳዊ መልክዕ እዩ። ስለዚ ዋና እንታይ እዩ? ክእለት ምምራሕ ወይ ምግራሕ መኪና ክብለካ ከለኹ እዚ ኩሉ ዘጠቓልል እዩ። ዲሲፕሊን ክህልወካ ኣለዎ መኪና። ካብ ኮፍ ኣባህላኻ ጎኒ ጌርካ ኮፍ ኢልካ ኮፍ ኣባህላኻ ንርእሱ ፀገም ክፈጥረልካ ይኽእል። ዘይጠጣሕካ እዞም መንእሰያት ሓደ ሓደ ግዜ ኩሎም እኳ ተደይኮኑ ኣብኣ እያ እታ ጸገም። ክረኣዩ፣ ክረኣያ ብላ እረ ያባህሉ፣ እቲ ኣድቨንቸር፣ እቲ ወልፊ እሱ ገብረካ።